أرست زينام نتركب ولدو زحشت هاجر نبركاب حزب منجستن بحبار كسرح يقبا كبلو قدام مينستر أبي حمد تزاريبهم منجستي بب كوابي زلو تصقاتات نكلالي زهاو تخرت عقمتات بلصقنا نكوسخو اخيلي كبل قلقالوت كوميونيكيشن منجست تفليتهم كاب زينو صاي ام 23 زتفال عطو بجله كونغو مس منجست كونغو سمع سلام عبدوها مختامو تحبيرهم سلام طعنا هبلي زخوركم تملكتي كما يتعلون لك ساعات شعات تقوين لو كم تلمود نساعة زحزنا بزيناتات حيزة متقل لكم زيناتات بممراح مساقم تقنه أنا برهان فسا فلما بحصر زيناتات كنجمر قدامي مينستر أبي حمد لو منقوه ببيراوي كلاوي منقستي كل الأمحرام محدار زوا بيرسب أورومو زخونة كتما كميس يترخيبهم نتهزبي ملغتي أمحلالي فملهم ثم قدم مستر اب محورا متسار قصوم ابزم حالفو ملغتي كاب زوباتات كلل امحرام كساب حزي زي قبن قوه زوبا سلازخونه تعودت فلوي قبرو كبليم حبيروم زلوم سرحت المعات كوريدر كتما كميسي ولاكوا اب برك جمار انتحلهم سرحتي 1.3 كيلومتر منغستي منجد بسكليتان منجد اغرنيان زنادو كم زخونو غليصوملهم أبتا كتما نسرحتي ترفات ليمات أستواصو زبركت زولو زتوارد فابريكا لمعات قبرنا أغرو إندستري الفورا وين مقومنا يوم آرديوم يوم منجستي بب كوابي زولو تسقاتات نكلاليو زهاو تخرت عقمتات بلصقنا نكوسخو اخيلو يكبل قلقالوت كوميونيكيشن منجستي افليتوم كم هاجر كل كواب زلو تصقاتات تفاليطومن تفاليومن مسرت قطبه حزبنا نكونو زغبر زلو صعري غعزو بلصقنا توساخ عقمي كفتر كيليو كبل تي قلقالوت افليتوم بزي مسرت كل الماخلاوي اثيوبيا زوا مبراق غراغي كمونغو زركو مباصح توريزم عالم لخاوي حدقي طيات كل دنگاين قدام ابن قبر منفس قدوسن يتقاسوم عالم لخ حدقي طيات كل دنگاي بزبل ابش 1972 عام تمرت بيونيسكو استمزغو انتخون نزمنات تخرت زي توهابو مسارات المعات توريزم كي تمالئلو مصنحو تملاخيتيوم لعلي 3.5 بليون بر استمدول بروجكت يات كل دنگاي نبزحات زيغاتات عدل سراح زفتر انتخون كم هاجر صقاتات تكابي زغلصلو عبي بروجكت مخانون تملاغيتوم اكزيبيشن مبل عسراي فوروم كتماتات اثيوبيا بكتما سمرا لوغيا تخفيتوم بمعرق مكتل قدام مستر حلفي ماخل متحبار هنص اسرع ديمقراسن مكتل بريزيدنت بارتي بلصقنان ادم فراح تي فوروم كتماتات اجميروم مبل عسراي فوروم كتماتات اثيوبيا عبيت كتماتات نلهقت اثيوبيا بتحت زبل مري حساب كل العفار كتما سمرا لوغيا ناتقايد يزركب تي اكزيبيشن كتماتات عرسن زفالطالو مدرك كم زخونه استغلصن تخون كابزي بتوسخ دمام زلون مروز تمكرو زلاوطالو مدرك يو تبايللوم كتماتات بمسرت لمعات زتمال نكخونام طنكارا مسرت زلو سرحتي ناتسالطه كم زخونه منستر كتمان مسارة المعاتن جالتو ساني قليزن ببركي مسارة المعاتون زمناوي ماقلات الناتهانتو كم تخونن بمقلاز كتماتات ماقل بلصقنا مقبار سفعت سرعتي ناسالتو مخانوم قليزنين بتبقسو قدامي مستر أبي حمد استجمر المعات كوريدر كمرأيا بموساد
ተወዳደርቲ ዝኾና ከተማታት ንምፍጣር ዝግበር ዘሎ ጻዕርታት ተጠንኺሮም ክቕጽሉ ከም ዝግባእ ገሊጸን እቲ ፎረም ዝተጀመሩ ስራሕቲ ብዝበለጸ ንምጥንኻር ቃል ዝእተወሉ ክኸውን ኣለዎ ክብላ እውን ኣተሓሳሲበን ኣብ ዝተፈላለዩ ስነ ምህዳራት ዝሕሸ ፍርያት ዝህቡ ዓሌታት ኣዝርእቲ ናይ ምፍልፋል ዓቕሚ ሓፍ ከም ዘበለ ዋና ዳይሬክቶሬት ኢንስቲትዩት ምርመራ ግብርና ኢትዮጵያ ንጉሴ ደቻሳ ሓቢሮም ፍርያት ንምስሳን ዝሕግዝ ምርምር መምሓሽ ዓሌት ዝራእቲ ሳለጥ ምህላው እውን ሓቢሮም ኣለዉ ኣብ መጽናዕትን ምርምርን ቴክኖሎጂ ኣወሃባ ኣገልግሎት ኣሰራርሓን ምምሕያሽን ጠመተ ተገይሩ እናሰርሐ ምዃኑ እውን ገሊጾም ኣብ ዝተፈላለዩ ስነ ምህዳራት ዝሕሸ ፍርያት ዝህቡ ዓሌታት ኣዝርእቲ ናይ ምፍልፋል ዓቕምና ክብ ኢሉ እውን ኢሎም እቶም ሓላፊ ካብ ዝርዝር ዜና ድማ ንተረካቢ ወለዶ ዝሕሸት ሃገር ንምርካብ ህዝብን መንግስትን ብሓባር ክሰርሑ ይግባእ ክብሉ ቀዳማይ ሚኒስትር አብይ አሕመድ ተዛሪቦም እቶም ቀዳማይ ሚኒስትር ኣብ ክልል ኣምሓራ ምምሕዳር ብሄረሰብ ኦሮሞ ከተማ ከሚሴ ስርዓት ልምዓት ተዓዚቦም ኣሎም ንጸብጻብ ጌታቸው ባልቻ በሪሁ ብርሃነ ቀዳማይ ሚኒስትር አብይ አሕመድ ኣብ ክልላዊ መንግስቲ ኣምሓራ ምምሕዳር ብሄረሰብ ኦሮሞ ከተማ ከሚሴ ተራኺቦም ዝተፈላለዩ ስራሕቲታት ልምዓት ተዓዚቦም ኣለው እቶም ቀዳማይ ሚኒስትር ኣብታ ከተማ ዘሎ ልምዓት ኮሪደርን ኤልፎራ ዝተዋደደ አግሮ ኢንዱስትሪ ፍርያት ሕርሻን ተመልኪቶም ኣለው ኣብቲ ኣጋጣሚ እውን ንዕዱማት መልእኽቲ ኣመሓላሊፎም እዮም ሀዊ በረዴራ ቦዴ የሮባ የከሮስኔ ጎቹ እንደንደኘ ሀዊ በረዴራ ቦዴ ኢጃፍ ኢጃን isin arguu danda'uu kiyyaatti gammachuu natti dhaga'ame guddaa isin ibsuu barbaada. ድሕሪ ትጽቢት ነዊሕ ግዜ ሕዚ ብዓይኒ ስለ ዝረኣኹኹም ዝተሰምዐኒ ሓጎስ ክገልጸልኩም ፈቱ ህዝቢ ከሚሴ መጺኤ ንኽርእዮ ብዙሕ ግዜ ደሊ ነይረ ንዓኹም ንምርኣይ ዘለኒ ካብ ልቢ ዝነቐለ ባህገይ ሎሚ ስለ ዝሰመረ ንፈጣሪ ከመስግን እደሊ እዚ ህዝቢ እዚ ዓሚቕ ታሪኽ ኣለዎ ብጅግንነትን ብፍቕርን ርሂጹ ዝበልዕ ብምዃኑን ምስ ጎረቤት ብምክፋልን ተሳኒኻ ብምንባርን ዝልለ እዩ ምትሕስሳብን ምክብባርን ተሃልዩ ልምዓትን ሰላምን ምርግጋጽ ከም ዝከኣል እቶም ቀዳማይ ሚኒስትር ተዛሪቦም እዮም ንተረካቢ ወለዶ ዝሓሸት ዓዲ ንምርካብ ብምትሕብባር ምስራሕ ከም ዘድሊ እቶም ቀዳማይ ሚኒስትር መልእኽቲ ኣመሓላሊፎም እዮም ዋይ ሚሶማፍ ነገኝ namoonni garaagara bifa adda addaatiin kaasanii jiru. Uummanni kamisee uummanni walloo akka beekutti jaalalli keessoorraa madda. ብዛዕባ ልምዓትን ሰላምን ብዙሕ ይበሃል እዩ ህዝቢ ከሚሴ ህዝቢ ወሎ ከም ዝፈልጦ ፍቕሪ ካብ ውሽጥና እዩ ዝፍልፍል ካብ ልቢ እዩ ዝፍልፍል ሰላም ካብ ውሽጥና እዩ ዝፍልፍል ነበርቲ ከሚሴ ኣብ እዋን ፀበባ እኳ ሕብረትኩም ሓሊኹም ኣርኢኹም ኢኹም ድሕሪ ሕዚ ልምዓት ተረጋጊጹ ልዕሊ ኩሉ ድማ ዝመጽእ ወለዶ ዝሓሸ ህይወት ክመርሕ ንሕና እውን ክንሰርሕ ኢና ተሓባቢርና ንስራሕ ንበርትዕ ኣይትጠራጠሩ ምዕባለ ሃገርና ክረጋገጽ እዩ ቀዳማይ ዋኒንን መርገጽን መንግስቲ ሕዚ እውን ሰላምን ልምዓትን እዩ ዝበሉ እቶም ቀዳማይ ሚኒስትር ካብዚ ብተጻራሪ ዝሓስቡ ኣካላት ካብቲ ዝሓሰብናዮ ከትርፉና ኣይኽእሉን ክብሉ እውን ተዛሪቦም እዮም ዲኒ ሃያዱ መሌ hatattaafatu malee nu dhaabuu hin dandeenye maaliif rabbiin nu wajjin jira waan ta'eef ጸላኢ ዋላ እኳ እንተጻዕረ ከዓግተና ይኽእልን ምኽንያቱ ፈጣሪ ምሳና ስለ ዘሎ ኩልኹም ከም ትፈልጥዎ መልእኽትና ሰላም እዩ ብሓባር ምስራሕን ሓቢርካ መንባርን እዩ ባህልና ድሌትና እንትልምናን እዚ እዩ ንሕና መንገዲ ፍቕርን ሰላምን ተመረጽና እኳ ፍቕርን ሓድነትን ዘይደልዩ ኣነ ጥራሕ ብዝብል ድሌት ዝተዋሕጡ ካልእ ክሓስቡ ይኽእሉ እዞም ሰባት እዚኦም ግን ከም ዘይሰምረሎም ጠጠው ከም ዘይብሉናን ከም ዘይስዕሩናን ኣብዚ ንህዝቢ ከሚሴ ከረጋግጸልኩም እደሊ
تبركتي حزدمانا بزينة وطاينا كنسقر M23 ዝተባለ ዕጡቕ ጉጅለ ኮንጎ ምስ መንግስቲ ኮንጎ ስምምዕ ሰላም ኣብ ዶሃ ምኽታሙ ተሓቢሩሎም ወታደራዊ ሓይሊ M23 ኣብ ምብራቃዊ ዲሞክራቲክ ሪፐብሊክ ኮንጎ ዝጸንሐ ኩናት ጠጠው ንምባል 6 ሕዳር 2018 ኣብ ኳታር ብዝተሳለጠ ሓዱሽ ስነ ስርዓት ስምምዕ ሰላም ምስ መንግስቲ ኮንጎ ከም ዝተፈራረመ ተገሊጹሎም እቲ ስምምዕ ሰላም ንክፍጠር ኳታር ምስ ኣሜሪካን ሕብረት ኣፍሪካን ንኣዋርሕ ዝኣክል ጻዕሪ እናገበረት ከም ዝጸንሐ ድማ ተሓቢሩ እዩ እቲ ኣብ ዶሃ ዝተኸተመ ስምምዕ ካብ ተወከልቲ ሰላም ሓይልታት ኮንጎ ብተወሳኺ ሰበስልጣን ኣሜሪካን ኳታርን ከም ዝተረኸቡ ተመላኺቱ ክቡራት ተመልከቲ ዜናታትና ቅድሚ ምዝዛም ቀንዲ ዜናታት ዝዕለተ ከዘኻኽረኩም ንተረካቢ ወለዶ ዝሐሸት ሃገር ንምርካብ ህዝብን መንግስትን ብሓባር ክሰርሑ ይግባእ ክብሉ ቀዳማይ ሚኒስትር አብይ አሕመድ ተዛሪቦም መንግስቲ በብከባቢ ዘሎ ጸጋታት ንክላለዩ ዝሃቦ ትኹረት ዓቕምታት ብልጽግና ንክውስኾ ኺኢሉ ክብል ግልጋሎት ኮሚኒኬሽን መንግስቲ ኣፍሊጦም ካብ ዜና ወጻኢ M23 ዝተባለ ዕጡቕ ጉጅለ ኮንጎ ምስ መንግስቲ ኮንጎ ስምምዕ ሰላም ኣብ ዶሃ ምኽታሙ ተሓቢሩሎም ባርከስ ተመልከቲ ነሰዓት ዝሓዝናዮም ዜናታት በዚ ዛዚምና ስለምክታልኩም ኣዝና ንመስግን ሰላም